سلام زخبركم تخاتلتنا كما يوعلكم انباركس نايت ساعات زيناتاتن مغلصيتاتن هزمچكم اللهو مجمرتا جن ارست زينا مدبر حدا ازي اقداس غداي انكدو علو كريستيان ريتش اب عالم لخو مددر محباس 5 درجه حزاب عشناتن كرعبات تحت بلا رستي زوات مغلصي امريكا استراتيجيكايت كتما يوكرين ابي روسيا خطودق كمتخل اتنكا بوتين بريزيدنت امريكا كاب ترامب بايدن كم زدقف غليصن قالوتن زبل زيناتاتن مغلصيتاتن حزنا مصناكم علينا سناي مكتتال عشنات قرعباب تحت زبلا رستي ببورد خفل غازيت ازوصه حدشن اواناون مغلصي قند صلاينا ኤርትራው ሀገራውነትዩ ህዝብ ኤርትራ صلاينا ይበልናል ሀገራውነትዩ صلاينا እዚ ገና እዚ አخ ሀገራውነት ወላዲኡን ወለዱን ህግደፍዩ እዚ ሀገራውነት ዝፍጽም ክስበር ክኸላሎ ነዛ ሀገራውነት ዘኽን ሰብረን ተኺልና ጥራይና ባሕረኑንን ኣብዚ ቅንያት እዚ ኣዋዕላ ሊቃን ክጋዋሕ ካብ ዝቕንያ ውፅኢት መስናዕትን ምርምርን ቁርዓብ ብሉሙዳት ጻዋ عن ቁርዓብ ክንድብ ዕራይ ክትገዝፍ ያይ ላዕላ ዓቐን ማይ ሓንፊፋ ዝነተጎትሎ ጽውጽዋይ ለክዕ ካዘይ መፍላጥ ዘምጽኦ መሰጽ ንምግላጽ ተጸውየ ሊቃውንቲ ስነ ኣእምሮ ከም ዝብልዎ ደቂቕ ፍሩይ ናይ ምዃን ሕማም ምንጩ ስቃይ ነፍሰ ምትሓት እዩ በዚ ስነ ኣእምሮ እዚ ዝሳቐ ማዕረሰብ ምዃን ኣይፍውሶን እዩ ነፍሱ ልዕሊ ካልኦት ምዃን ኣእሚን እዩ ቃንዙ ክዓግስ ዝህቅድ ምሕር ርእሰ ወደሰብ ዝተጋነነ ነፍሰ ገንጋም ድማ ካብ ክውንነት ሃዲሙ ኣብ ጉጉይ ቅማረ ወይ ሚስካልኩሌሽን يعلب كابو دما ناب عبد بدوي هيستوريا يمرح تنك ودقتن عنوتن كل ساعة حدن زي كيرنيو ميس كالكوليشن كابنجراس سانس لبس سانه دنگص يبل مسلتي دحر تخلو حزبي زلكم عندرا امنقول يقن سمين اثيوبيا انتم سبات قلب نغزا لكعنا نفلت تحت سباي كونان كم سبناينا كينات ባህላው ጸወታናዩ ኣብ ህዝብና ዘብረዶ ማዓት ያክል ሰላም ዘምጽ ስትራቴጂያዊ ሐሳብ ነፍልቅ ኢሉ ዝምዕድ ለባም ዘይምርካቡ አንተ ዞም ለህቃን ክሳም ዓስዮም ነዛ ነብሶም ቁልቁል ከወርድዋ ማስኮንም ማዕረሰብ ሰሪዖም ነብሶም ዘኽብርዋ ዘብልዩ መንገዲ ሰላምን ብራኽን ንጥዑያ እምሮ ዓሚቕ መጽናዕትን ምርምርን ዘየድልዮ ኣዝዩ ንጹር እዩ ጸቢብነት ሃልክትሕትነት ተውተታ ኣብቲ እንታው ታሪኽ ህልምን ፋንታዚያን ወግዲልካ ልክዕ ካፈለትካ ታሕት ሰብ ዘይ ምዃንካ ኣሚንካ ኩንነታዊ ሐሳብ ብምርዓም ንጉርብትና ናብ ምረቃለው ይትቀባ ሓባር ብሰላም መንባር ጥራዩ ጎረቤተይ ስጋኦ ዘይኮነስ መንፈስዩ ጸላኤ ግና ጽላለንበር ካል መግለጽ ይርከቦን በኸምዚ ዓይነት ሕሙም ስነ ኣእምሮ መራሕቱ ቅድሚ ሕጂ መግደር ኣዝረኸዓው ጽዑ ህዝቢ መድሕን ሐሳብ ይፍጠራሉ تسفى إرترا لو مع سرت حموش لكاتيت مدبر حرق أزيو أقداس قداي أنجداو إلا لو من كوهاب كترت ماكل مهازنة نفتر عن زخونة مدبر أزيو زادن أقاتامي أرفيدو كاب كل عد مع سرت حد خساب سلسان جاتن زركب من سياد صغربونا يمهزو سرعات نابز بخفت كوينو إلو كلا خبزهم كزيوم أم حسابن حدث مسلطات مفتر نتسعي مدوم زلو إرتران من سياد توحدات المتكاس كداماي تمهاري حمشاي كفلي يهنوس فقدو بزحايد ساعات زي سرح سيما فروم كلاي تمهاري شتشاي كفلي يوبيل يوهنس أم كتكلمة وعي أبركتو تتوات نتفتات بتتكا ساعات التكايد كتما سالساي سب ألبو نفاريت بتمهار عسراي كفلي ناتنا يلساق رابعي بناي مسمع سنكل نازل لو من سيدس فعلم بينا سسرحت أدحانت فرنو عمشاب من سي أدوليس شوماي زي تسرحت أم مكلال ساقمات تتكا من تكاس أبركتو زلو عمهزو شتشاي بتمهارو العلوات تكالات تمرتي كاب سسرحو مسفحت التكا من أقرقلوت بتكنولوجي ستسني أقباب أمهارا أبكترات شاوعيك أنقات قرنيا خاب صحف ناب دمسي كاب دمسي دما ناب صحف صغير بروغرامات تاشعيك أنقاتات هاكرنا بغلي لخن مهارو زخلنا بروغرام عسراي أوز هاكر تولي رمز عبي إرتراين من سيات أنقا هاكرم أم مهار زحقس بروغرامات عسرت حدين عبيتنا ينقل تكالات أفاينان ساوت سراتن زحقس بروغرامات عسرت خلتا زغل العقباب كوتستر بالعاد حرشة عسر سلستا قبو محدار حمدن ماين وزتا سرعتهم نابز عبي درجة عبي نهاجر أبركتو خون عبي تسفاي قبر اللوم متبعن كأتسألوا فرندم ماي دليو سلزي بولكن بوجلن تترفكا وشتن وتسان توحيدكا فاينانسو عقمتا تعبيخا نخلو سبعو تسقاتاتكا أم علاو إلكا كما نبرز عم السلام أكلت مسانعن مهزون بمفتر بهرياو تسقاتات أم سرحكا كوتا كل عينة فريات تاقحو هلقت نقرات تكنولوجيا وتسيتن وزتا أبي ارتراخ فرن عبداقاتات قربابتي عالم كأتو مقبارن أتمر هاجرنا وي رود ماب وي فولي تلوخو سبيشال ميشن ناي نفس وكفنا خاخو نقبأو منجي ناشنال اير انترست حمباسيت كريستينا ريتش أب عالم وددر صبغت زيد بمسكاب سمان سما هاجرنا تسويعة كريستينا ريتش أب عالم لخا وددر محباس 5 درجة تحزب مبقعها نايب حكي إرترا خمتا بشكلتان أتلتيكس جيا أجرن بقعت مرح تزرخبت أب عود محباسون نزغ طريقات مسل لو معسرت حمشة لكاتيت كل تشحن إسران 4 أبدو حاقة طرب استخيدة هاجرا وددر محباس إرتراويت حمباسيت كريستينا ريتش أب وددر 100 مترو نزع محباس وي فريستيل بزلن أفتنت كامل العالم 5 درجة حزة
ውድድር ኣዛዚማ እዚ ውፅኢት ነታ ዝኾነ ኣህጉራዊ ተመክሮ ዘይጸንሐ ኤርትራ ኣብ ዓወት እዩ ክርስቲና ኣብ ምውድዳር ምሕንባስ ኣፍሪቃውን 2 ወርቅን 1 ነሓስን ንውልቃን ንሃገራን ኣግዚማ መንበራ ዝዝከር እዩ ሃገራዊት ጋንታ ምሕንባስ ቀይሕ ባሕሪ ኤርትራ ኣብ ዶሓ ቀጠር ዝካየድ ሻምፒዮና ምሕንባስ 2024 ንምስታፍ ምድላዋት ኣዛዚማ ትማል 14 ለካቲት ኣብቲ ሃገር ከም ዝኣተወት ተፈሊጡሎ ኣሜሪካ ስትራቴጂካዊት ከተማ ዩክሬን ኣብ ኢድ ሩስያ ክትወድቕ ከም እትኽእል ኣጠንቂቓ ኣሜሪካ ሰራዊት ሩስያ ኣብ ምብራቕ ዩክሬን እትርከብ ስትራቴጂካዊት ከተማ ኣቭዲቭካ ክቆጻጸር ከም ዝኽእል ኣጠንቂቓ ኣቭዲቭካ ኣብ ዝሓለፈ ወርሒ ገለ ካብቲ ዝኸበደ ውግእ ዝተኻየደላ ከተማ እያ ወሃብ ቃል ባይቶ ሃገራዊ ድሕነት ጆን ኪርቢ ዩክሬን ኣጋጢማ ዘሎ ሕፅረት ተተኮስቲ ብምጥቃስ ኣቭዲቭካ ኣብ ትሕቲ ቁጥጥር ሩስያ ናይ ምውዳቕ ሓደጋ ኣሎ ኢሉ ፕሬዚደንት ዩክሬን ቭላድሚር ዘለንስኪ ብዝተኻለ መጠን ሂወት ብዙሓት ዩክሬናውያን ንምድሓን ዝከኣለ ኩሉ ክገብር ምዃኑ ቃላትዩ ኣሎ ወታደራት ሩስያ ኣብታ ምብራቓዊት ግዛት ኣቭዲቭካ ደፊኦም ከም ዘለዎ ዝእመን ኮይኑ ኣብ ከበባ ከይትዋ ተሰጊሎም እታ ከተማ ዳርጋ ሙሉእ ብምሉእ በቲ ኩናት ዝዓነወት እያ ናብቲ ኣብ 2014 ብሩስያ ዝድገፉ ሓይልታት ዝተጎብጠት ዘዋይት ርእሰ ከተማ ዩክሬን ዶኔትስክ ቀንዲ መሰጋገሪት ምዃና ድማ ይዝረበላ ሚስተር ኪርቢ ኣብቲ ብሓሙስ ኣብ ዋሽንግተን ዝሃቦ መግለጺ ብዓብዩ ኣብ ግንባር ዝርከቡ ሓይልታት ዩክሬን ተተኮስቲ መዳፍዕ ስለ ዝወድኡ ኣቭዲቭካ ኣብ ኢድ ሩስያ ክትወድቕ ከም እትኽእል ገሊጹ ብሰንኪ ምድንጓይ እቲ ናብ ኮንግረስ ዝቐረበ ጠለብ ሓገዝ ዩክሬን ሓይልታት ሩስያ እትዋግኣሉ ተተኮስቲ ካብ ኣሜሪካ ክትረክብ ከም ዘይከኣለ ድማ ተዛሪቡ ሰራዊት ሩስያ ከበድቲ ድፍዓት ዩክሬን ብምስባር ተደጋጋሚ መጥቃዕትታት ይፍንው ኣለዉ ኢሉ ወታደራዊ ሓይሊ ዩክሬን ኣብ ቀረባ ኣጽዋር ምስ ተተኮስቱ ካብ ኣሜሪካ ካልኦት መሓዝት ምዕራባውያንን ኣዝዩ ጽጋዕተኛ እዩ ዋና ጸሓፊ ኔቶ ጄን ስቶልተንበርግ ትማል ሓሙስ ኣብ ዝሃቦ ቃል ኣሜሪካ ንዩክሬን ቀጻሊ ወታደራዊ ሓገዝ ከተጸድቕ ዘይምኽኣላ ድሮ ኣብ ዓውደ ውግእ ጽልዋ ይሕድር ኣሎ ክብል ኣጠንቂቑ ፕሬዚደንት ዘለንስኪ ኣብ በርሊንን ፓሪስን ዑደት ዘካየድ ዘሎ ኮይኑ ምስ ቻንስለር ጀርመን ኦላፍ ሾልዝን ፕሬዚደንት ፈረንሳይ ኢማኑኤል ማክሮንን ናይ ጸጥታ ስምምዓት ክፈርም ተጽቢት ይግበረሉ ኣብ ዝሓለፈ ወርሒ ጥሪ ኣብ መንጎ ዩክሬንን ዓባይ ብሪጣንያን ኣብ ጸጥታዊ ምትሕብባር ተመሳሳሊ ስምምዕ ተፈሪሞም ምንባሩ ዝዝከር እዩ ትማል ሓውስ ዩክሬናዊ ጀነራል ኦሌክሳንደር ተርናቪስኪ ኣብ ውሽጢ ኣቭዲቭካ ከቢድ ውግእ ይካየድ ከም ዘሎ ተኣሚኑ ቅድም ኢሉ ወታደራዊ ወሃብ ቃል ዩክሬን ዲሚትሮ ሊፍኮቭ ኣብ ኣቭዲቭካ ዝርከቡ ወታደራት ዩክሬን ሓደ ግዜ ናብ ዝያዳ ረብሓ ዘለዎም ቦታታት ክንቀሳቐሱ ካብ ገለ ቦታታት ድማ ክረሕቁ ይግደዱ ከም ዘለው ተዛሪቡ ነይሩ ገለ ወታደራት ዩክሬን ብወገኖም እታ ከተማ ኣብ ዝኾነ እዋን ኣብ ኢድ ሓይልታት ሩስያ ክትወድቕ ከም እትኽእል ብውልቆም ይኣምኑ ፑቲን ኣብ ፕሬዝደንታዊ ምርጫ ኣሜሪካ ካብ ትራምፕ ንባይደን ከም ዝድገፍ ገሊጹ ፕሬዝደንት ሩስያ ቭላድሚር ፑቲን ናብ ምርጫ ኣሜሪካ ካብ ፕሬዝደንት ነበር ዶናልድ ትራምፕ ንፕሬዝደንት ባይደን ከም ዝመረጽ ገሊጹ ፑቲን ባይደን ዝያዳ ምኩርን ክትግምቶ ትኽእል ሰብን እዩ ብምባል ንብዙሓት ኣገሪሙ ዶናልድ ትራምፕ ንፈለማ እዋን ንፕሬዝደንትነት ቅድሚ ምውዳሩ ኣብ 2016 ኣብ ዝተኻየደ ዋዕላ ንፑቲን ዓብ ሰብን ንፍዕን ክብል ንኢድዎ ምንባሩ ዝዝከር እዩ ባይደን ንዓመታት ንፕሬዝደንትነት ሩስያ ፑቲን ብትረኽ ነቅፍ ዝጸንሐ ኮይኑ ብፍላይ ኣብ ሓደ እዋን ቅድሚ ወራር ዩክሬን ቀታሊሉ ፀዊዕዎ ነይሩ ፑቲን ኣብ ዝቐረበ እዋን ምስ ኣሜሪካዊ ጋዜጠኛ ታከር ካርልሰን ኣብ ዝካየደ ቃለ መሕተት እቶም ሕቶታት ተረርትን ዝተዋደዱን ዘይምዃኖም ነቒፉ ፑቲን ትማል ረቡዕ ምስ ቴሌቭዥን ሩስያ ኣብ ዝገበሮ ቃለ መሕተት መሪሕነት ባይደን ንሩስያ ዝሓሸ ከም ዝኾን ብምግላጽ ዝያዳ ምኩር ክትግምቶ ዝኽእል ፖለቲከኛን መሰረት ዘለዎ ሰብን ምዃኑ ጠቒሱ ፕሬዝደንት ፑቲን ብዛዕባ ዕድመን ኣእምሮዊ ዓቕምን ባይደን ዝምልከት ሕቶታት ብምንጻግ ንመወዳእታ ግዜ ቅድሚ 3 ዓመት ኣብ ዝተረኸብሉ እዋን ዝተፈለየ ነገር ከም ዘየስተባሃለሉ ገሊጹ ኣብቲ እዋን ቅድሚ 3 ዓመት ምዃኑ እዩ ሰባት ዓቕሚ ንእሶ ይብሉ ነይሮም ከምኡ ዝበለ ነገር ግን ኣይረኣኹን ክብል ርእይቱ ይሂቡ ወሲኹ ድማ እወ ነቲ ዝሓዞ ወረቐት ይጥምት ነይሩ ሓቅን ምዝራብ ድማ ኣነ እውን ነቲ ዝሓዝኮ ወረቐት የዝጥምት ነይረ ስለዚ ፍሉይ ነገር ኣይነበረን ክብል ገሊጹዎ ማዕረ ማዕርዩ ግን ፑቲን ሃገሩ ምስ ዝኾነ እምነት ህዝቢ ኣሜሪካ ዝረኸበ ኣብቲ ምርጫ ዝዕወትን መራሒ ክትሰርሕ ምዃና ኣብሪሁ እንተኾነ ፑቲን ዋላ እኳ ንባይደን ካብ ትራምፕ ተመረፀ ባይደን ነቲ ንኹናት ዩክሬን ዝኹነነሉ ኣገባብ ኣዝዩ ጎዳኢ ጌጋታት ዝመልኦን ክብል ገሊጹዎ ኣብ 2016 ኣብ ዝተኻየደ ጎስጓስ ምርጫ ኣሜሪካ ትራምፕ ምስ ፑቲን ተሰማሚዑ ክሰርሕ ዝኽእል ምዃኑ ተዛሪቡ ነይሩ ኣብዚ መጻኢ ዓመት ዝካየድ ምርጫ ኣሜሪካ ቀዳማይ ሕፁ ሪፐብሊካን ዝኾነ ዶናልድ ትራምፕ ብፅሕተን ዘይከፈለ ኣባል ሃገራት ውድብ ኪዳን ሰሜን ኣትላንቲክ ኔቶ ሃገሩ ካብ ዝኾነ ወራር ከም ዘይትከላኸለለን ንሓደ መራሒ ከም ዝገለጸሉ ኣብሪሁ ብኣካል ዕዘረብኡ ዝፍለጥ ትራምፕ ሕጂ ድማ ሩስያ ነዘን ሃገራት ከተጥቅዕን ከተባብዓየ ክብል ሓሳብ ኣቕሪቡ ኣሎ ሓላፊ ኔቶ ጄንስ ስቶልተንበርግ ትራምፕ ነቲ ናይ ኪዳን ሓበራዊ ውሕስነት ፀጥታ ከደዳኽሞ ሓቲቱ እምበር ከስኸብርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም